ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ናይ ደረጃ ወርልድ ቱር ውድድራት ምጅማሮም ዘበስር ዙር ሳንቶስ ቱር ዳውን ኣንደር ሰሉስ 21 ጥሪ ብወግዒ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረክ ድማ ተቐዳደምቲ ካብ ፖርስ ፒኤክ ተበጊሶም ኣብ ጉሜራቻ ትዛዘም 150.7 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ ዝሓለፉ 10 ዓመታት ነዚ ውድድር ዝተዓወተሉ ተቐዳደምቲ ስም ንዕዘብ። ኣብ 2024 ኣውስትራልያዊ ሳይሞን ጌራንስ፣ ኣብ 2015 ኣውስትራልያዊ ሮሃን ደኒስ፣ ኣብ 2016 ኣውስትራልያዊ ሳይሞን ጌራንስ፣ ኣብ 2017 ኣውስትራልያዊ ሪች ፖርት፣ ኣብ 2018 ከምኡውን 2019 ደቡብ ኣፍሪቃዊ ዳሪል ኢምፔ፣ ኣብ 2020 ኣውስትራልያዊ ሪች ፖርት፣ ኣብ 2023 ኣውስትራልያዊ ጄይ ቫይን፣ ኣብ 2024 ድማ ብሪጣንያዊ ስቴፋን ዊልያምስ ነዚ ውድድር ተዓዊቶምሉ ነይሮም። ኣብዚ ውድድር 18 ናይ ወርልድ ቱር ጋንታት፣ ሓንቲ ናይ UCI ፕሮ ቲም፣ ሓንቲ ድማ ሃገራዊት ጋንታ ብድምር 20 ጋንታታት ኣብ ውድድር ተረኺበን። ንውድድር ተቐሪቦም ካብ ዝነበሩ 140 ተቐዳደምቲ ንኤርትራዊ ኣባል ኣስታና ካዛኪስታን ሄኖክ ሙሉብርሃን ሓዊስካ 66 ተቐዳደምቲ ንፈለማ ግዜ ኣብዚ ውድድር ዝሳተፉ ዝነበሩ ተቐዳደምቲ እዮም። እዞም 140 ተቐዳደምቲ 100 ካብ ኣህጉር ኤውሮጳ፣ ሰለስተ ካብ ሰሜን ኣሜሪካ፣ ሓሙሽተ ካብ ደቡብ ኣሜሪካ፣ 29 ካብ ኣውስትራልያ፣ ሓደ ካብ ኤስያ ሄኖክ ሙሉብርሃን፣ ናትናኤል ተስፋጽዮን ድማ እቶም ክልተን ኣህጉር ኣፍሪቃ ዝወክሉ ተቐዳደምቲ እዮም። ኣብዚ ውድድር ንምስታፍ ካብ ዝመጹ ተቐዳደምቲ ኣብዚ ውድድር እቲ ዝበዝሕ ናይ መድረኽ ዓወት ዘለዎ ኣውስትራልያዊ ሳም ዊልስፎርድ እዩ። እዚ ተቐዳዳማይ ኣብዚ ውድድር ኣብ ሰለስተ ኣጋጣሚታት ቀዳማይ ኮይኑ ተዓዊቱ። ኣብ ሳንቶስ ቱር ዳውን ኣንደር ሸሞንተ ናይ ሃገሮም ቻምፒየን ናይ ጽርግያ ውድድር ዝኾኑ ተቐዳደምቲ ኣብ ቦታ ውድድር ተረኺቦም እዮም። ቻምፒየን ኤርትራ ናትናኤል ተስፋጽዮን፣ ቻምፒየን ኢጣልያ ኣልቤርቶ ቤቲዮል፣ ቻምፒየን ፈረንሳ ፖል ላፔራ፣ ቻምፒየን ኣውስትራልያ ሉክ ዱልብሪጅ፣ ቻምፒየን ስዊዘርላንድ ማውሪ ሽሚድ፣ ቻምፒየን ካናዳ ሚካኤል ውዱስ፣ ቻምፒየን ኢኳዶር ጆናታን ናርቫኤዝ፣ ቻምፒዮን ኒውዚላንድ ኣሮድ ጌት ብባንዴራ ሃገሮም ዝወቀቡ ማልያ ጋንታታት ገይሮም ኣብዚ ውድድር ምስታፍ ዝተረኸቡ ተቐዳደምቲ እዮም። ኣባል ኢኒዮስ ግሪናደርስ ብሪጣንያዊ ጌራን ቶማስ እቲ ዝገደመ ተሳታፋይ ናይ ሎሚ ዓመት ሳንቶስ ቱር ዳውን ኣንደር እዩ። ጌራን ቶማስ ኣብ መበገሲ ሕንጻጽ ናይዛ ቀዳመይቲ መድረኽ ክርከብ እንከሎ ዕድሚኡ 38 ዓመትን 241 መዓልታትን ነይሩ። ኣብዚ ውድድር ናትናኤል ተስፋጽዮን ሓዊስካ 23 ተቐዳደምቲ ማልያ ሓደስቲ ጋንታታቶም ወዲኦም ንውድድር ካብ ዝቐረቡ ተቐዳደምቲ እዮም። ቅድሚ ምጅማር ጸወታ ኣብ ዝነበረ ግምታት ናይዛ ቀዳመይቲ መድረኽ ኣውስትራልያዊ ሳም ዊልስፎርድ ነዛ መድረኽ ክዕወተላ እዩ ዝብል ግምት እዩ ሰፊሩ ነይሩ። ንሳም ዊልስፎርድ ተኸቲሎም ድማ ጀርመናዊ ፊሊፕ ባውሃውስ፣ ዴንማርካዊ ቶቢያስ ኣንደርሰን፣ ኒውዚላንዳዊ ኮርቢ ስትሮንግ፣ ፈረንሳዊ ብራያን ኮካር፣ ኒውዚላንዳዊ ላውረንስ ፒቼ ድማ ብቐደም ሰዓብ ናይ መድረኽ ዓወት ግምታቶም ረኺቦም ናብዚ ውድድር ዝኣተዉ ተቐዳደምቲ እዮም ነይሮም። ኣውስትራልያዊ ማርክ ሬንሾ ኣብ ሳንቶስ ቱር ዳውን ኣንደር እቲ ኣብ ዝበዝሐ ውድድራት ተሳቲፉ ዘረጋገጸ ተቐዳዳማይ እዩ። እቲ ተቐዳዳማይ ኣብ 16 ውድድራት ሳንቶስ ቱር ዳውን ኣንደር ብምስታፍ ክብረ ወሰን ሒዙ ዝርከብ ተቐዳዳማይ እዩ። ብዘይካዚ ኣብ ታሪኽ ሳንቶስ ቱር ዳውን እቲ ብዕድመ ዝዓበየ ዕዉት ናይቲ ውድድር ኣውስትራልያዊ ሳይሞን ጌራንስ እዩ። ጌራንስ ኣብ 2016 እዚ ውድድር ክዕወተሉ እንከሎ ዕድሚኡ 35 ዓመትን 248 መዓልታትን ነይሩ። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ዝተረኸበ ውጽኢት ምስ ንዕዘብ፣ ኣባል ሬድ ቡል ቦራ ሃንስግሮህ ኣውስትራልያዊ ሳም ዌልስፎርድ ንውድድሩ ብ3 ሰዓትን 26 ደቂቕን 38 ካልኢት ብምዝዛም ዕዉት ቀዳማይ መድረኽ ሳንቶስ ቱር ዳውን ኣንደር ብምዃን ራብዓይ ናይ መድረኽ ዓወቱ ኣብቲ ውድድር ጸንቢሉ። ኣባል ቲም ቪዝማ ብሪጣንያዊ ማቲው በርናን ኣባል ግሩፓማ FDJ ብሪጣንያዊ ማቲው ዎልሽ ድማ ካብ ሳም ዌልስፎርድ ግዜ ከይከሰሩ ካልኣይን ሳልሳይን ተርታ ብምሓዝ ሕንጻጽ ረጊጾም። ናይዚ ናይ ውድድር ዓመት ብፍሉይ ክትደምቕ ተበጊሳ ዘላ ጀርመናዊት ጋንታ ሬድ ቡል ቦራ ሃንስግሮህ ብዓወት ሳም ዊልስፎርድ መበል 289 ዓወት ሰኒዳ። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ኣብ እስጳኛዊት ጋንታ ሞቪስታር ናትናኤል ተስፋጽዮን ምስ ዕዉት መድረኽ ሳም ዊልስፎርድ ብተመሳሳሊ ሰዓት መበል 21 ተርታ ክሕዝ እንከሎ፣ ጸወታ ንክዛዘም 2.6 ኪሎ ሜተር ምስ ተርፎ ምስ ሸውዓተ ርእሱ ወዲቑ ዝነበረ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ2 ደቂቕን 34 ካልኢትን ድሒሩ መበል 132 ተርታ ሒዙ ሕንጻጽ ረጊጹ። በዚ መሰረት ኣውስትራልያዊ ዕዉት መድረኽ ኣባል ቦራ ሃንስግሮህ ሳም ዊልስፎርድ ብ3 ሰዓትን 26 ደቂቕን 28 ካልኢት መሪሕነት ናይዚ ውድድር ተረኪቡ። ብሪጣንያዊ ኣባል ቲም ቪዝማ ማቲው በርናን ብ4 ካልኢታት ድሒሩ ይስዕቦ። ኣባል ሃገራዊት ጋንታ ኣውስትራልያ ዛክ ማሪች ድማ ብ5 ካልኢታት ሳልሳይ ተርታ ሒዙ ኣሎ። ቻምፒዮን ኤርትራ ናትናኤል ተስፋጽዮን ብ10 ካልኢታት ድሒሩ መበል 25 ተርታ ክሕዝ እንከሎ፣ ኣብ ትሕቲ 5 ኪሎ ሜትር ብምውዳቑ ግዜ ምስ ዓባይ ጉጅለ ዝተተሓሓዘሉ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብተመሳሳሊ 10 ካልኢታት ድሒሩ መበል 131 ተርታ ሒዙ ናብ ካልኣይ መድረኽ ኣቕኒዑ ኣሎ። ኣብ ናይ ነጥቢ ሳም ዌልስፎርድ ብ30 ነጥቢ ቀዳማይ ኮይኑ ክመርሕ ጀሚሩ። ማቲው በርናም ብ25 ነጥቢ ይስዕቦ። ማቲው ዎልስ ድማ ብ22 ነጥቢ ሳልሳይ ተርታ ሒዙ ይክተሎም። ኣባል ሃገራዊት ጋንታ ኣውስትራልያ ፈርጉስ ብሮዊኒንግ ብ21 ነጥቢ መሪሕነት ኣንበሳ ዓቐብ ተረኪቡ። ወዲ ጋንትኡ ዛክ ሙሬጅ ብ15 ነጥቢ ካልኣይ፣ ኣባል ኢጁትኣር ባስቲያን ትሮንሾን ድማ ብሰለስተ ነጥቢ ሳልሳይ ተርታ ሒዙ። ብሪጣንያዊ ኣባል ቲም ቪዝማ ማቲው በርናም መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ኣውስትራልያውያን ዛክ ሙሬጅ ብሓንቲ ካልኢታት ድሒሩ ካልኣይ፣ ፈርጉሰን ብሮዊኒንግ ድማ ብሰለስተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ቤልጂማዊት ኣልፔሲን ዱስኒክ ብ10 ሰዓትን 19 ደቂቕን 54 ካልኢትን ቀዳመይቲ ኮይና ክትመርሕ ጀሚራ። ኣሜሪካዊት ክለብ ሊድል ትሬክ ካልኣይቲ፣ ስጳኛዊት ጋንታ ሙቪስታር ድማ ሳልሳይ ተርታ ሒዛ ኣላ። ሄኖክ ሙሉብርሃን ዝዋዳላ ጋንታ XDS ኣስታና ድማ መበል 17 ተርታ ሒዛ ኣላ። ኣብዚ ውድድር ብዘጋጠሞ መውደቕቲ ብደቂ ጋንትኡ ተሓጊዙ ሕንጻጽ ዝረገጸ ሄኖክ ሙሉብርሃን ኩነታት ካብ ልሕጻጽ ሓሊፉ ኣሰካፊ ከም ዘይኮነ ውድድሩ ክቕጽል ምዃኑን ክለቡ ኣስታና ሓቢራ ኣላ። ምስ ሄኖክ ብተመሳሳሊ መውደቕቲ ዘጋጠሞ ኣባል ቲም ቪዝማ ዲላን ቫልባርለ ግን ካብዚ ውድድር ወጻኢ ዝገብሮ ማህረምቲ ኣጋጢምዎ ኣሎ። ሳንቶስ ቱር ዳውን ኣንደር ረቡዕ 22 ጥሪ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ታኑንዳ ጀሚራ መዛዘሚ ትገብራ 128.8 ኪሎ ሜትር ዝርሕቀት ኣብ ጉዕዞኣ ሰለስተ ዓቐብታት ዝሓቖፈት መድረኽ ከካይዱ እዮም። ኣኽሊሉ ኣረፋይነ ምስ ሓዳስ ጋንትኡ ጀነራል ስቶር ተጠርኒፉ ኣብ ስጳኛ ጽዑቕ ልምምድ ከካይድ ዝቐነየ ኣኽሊሉ ኣረፋይነ ነቲ በታ ጋንታ ተመዲቡ ዝነበረ ክሳብ 1500 ኪሎ ሜትር ንውሓት ዝሽፍን ልምምዳት ብግቡእ ዛዚሙ ንውድድራት 2025 ድሉው ኮይኑ ይርከብ። ሃገራዊ ፌደሬሽን ቅድድም ብሽክለታ ሆላንድ ናብ ትሕቲ 23 ዓመት ናይ ጁኒየር ሃገራውያን ጋንታታቱ ኣብቲ ኣብ ሩዋንዳ ዝካየድ ቻምፒዮን ዓለም ክሳተፉ ክልእክን ከም ዘይኮነ ኣፍሊጡ። ሆላንድ ብሰፊሕ ሕጽረት ባጀት ኣብ ሩዋንዳ መሳርዓ ቀኒሳ ተመርሕ ካልኣይቲ ናይ ኣህጉር ኤውሮጳ ጋንታ እያ። እታ ቀዲማ ተመሳሳሊ ውሳነታት ዘሕለፈት ሃገር ዴንማርክ እያ። በዚ መሰረት እዘን ክልተ ኤውሮጳውያን ሃገራት ናብቲ ካብ 21 ክሳብ 28 መስከረም ኣብ ሩዋንዳ ዝካየድ ቻምፒዮን ዓለም ብክልተ ጋንታታት ማለት ብደቂ ኣንስትዮን ደቂ ተባዕትዮን ዓበይቲ ጋንታታት ክሳተፋ ጥራይ ምዃነን ሓቢረን። ዝሓለፈ ዓመት ኣብ ስዊዘርላንዳዊት ክለብ ዙሪክ ኣብ ዝተኻየደ ቻምፒዮን ዓለም ናይ መንእሰያት ጋንታ ሆላንድ ካብተን ብመዳልያታት ኣጊጸን ዝወጻ ሃገራውያን ጋንታታት ዝነበራ እያ። ሆላንድ ኣብ ናይ ጁኒየር ደቂ ተባዕትዮ ብመንገዲ ፑክ ፒተርስ ነሓስ ክትዓትር እንከላ፣ ኣብ ናይ ትሕቲ 23 ዓመት ደቂ ኣንስትዮ ድማ ብመንገዲ ሲና ሬሚጅን ወርቂ መዳልያ ዓቲራ እያ። ንትሕቲ 23 ዓመት ሃገራዊት ጋንታ ሆላንድ ክዕልም ዝጸንሐ ቶም ቨለርስ ድማ ነቲ ውሳነ ስዒቡ ካብ መዝነቱ ክለዓል ተወሲኑሉ ዘሎ ኣሰልጣኒ እዩ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትስለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።